መስቀል ብኣሽሓት ዝቑጸሩ ምእመናን፣ ላዕለዎት ሰበ ስልጣን መንግስትን ግንባርን ከምኡ እውን ዲፕሎማሰኛታት ኣብ ዝተረኸብሉ ሎሚ 28 መስከረም ኣብ ከተማ ኣስመራ ሜዳ ባሕቲ መስከረም ብኽብ ዝበለ ድምቀት ተኸቢሩ። ኣብቲ ስነ ስርዓት ብዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ዝተመርሑ ለባስያን ጸሎት ድሕሪ ምድጋም ብሰብ ተራ ለባስያን ስርዓተ ጸሎት ቅዳሴ በጺሑ። ብመዛምራን ሰብ ተራ ኣድባራትን ሊቃውንትን ምልጣን ምስ ተመርሐ ድማ ብዝተመደቡ ሊቃውንቲ ኣብ ዙርያ ዳሜራ ሽብሸባ ተኻይዱ። ብፁዕ ኣቡነ ሉቃስ ኣብ ዘስምዕዎ መደረ፣ ካብ ቀንዲ ጸጋታትናን ክብርታትናን ሓደን ቀንድን ሓድነትን ምንብባርን ምዃኑ ብምጥቃስ፣ ምእመናን ኣብ ሃይማኖትን ጸኒዖም ነታ ብመስዋእቲ ዝተረኽበት ሃገር ክሃንጹን ክሕልዉን ንጽጉማት ረዳኢ ዘይብሎምን ወገናትን ድማ ከካፍሉ ተላብዮም። መምህር መንፈሳዊ ሃይማኖት ኤልያስ ሃብታይ ድማ ንታሪኻዊ ኣመጻጽኣ በዓል መስቀል ዝምልከት ሰፊሕ ኣስተምህሮ ድሕሪ ምሃብ፣ ምእመናን ብፍቕርን ስኒትን ክመላለሱን ብፍላይ ኣብዚ ቀውዒ ግዜ ድማ ነቲ ናይ ምትሕግጋዝ ባህሊ ብዝለዓለ ከንጸባርቕዎን ተላብዮም። ኣብ መወዳእታ ዋና ጸሓፊ ቅዱስ ሲኖዶስ ብፁዕ ኣቡነ ሉቃስ ብላዕለዎት መራሕቲ ሃይማኖት ተሰንዮም ነቲ ዳሜራ ብኣርባዕተ መኣዝን ድሕሪ ምብራኽ፣ ምስ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኮይኖም ወሊዖሞ። ኣብ መወዳእታ መንእሰያት ትምህርቲ ሰንበት ነቲ በዓል ዘንጸባርቕ መንፈሳዊ መዛሙርን ድራማን ኣቕሪቦም። ከም ኣካል ናይቲ ኣብ መላእ ሃገር ክኽበር ዝወዓለ በዓል መስቀል፣ ኣብ ኣገልግሎት ምእራምን ተሃድሶን ሰምበል ዝርከቡ ናይ ሕጊ ተኣረምቲ እውን ብመንፈሳውን ባህላውን ኣገባብ ጸንቢሎሞ። ካብ ቤተ ክርስቲያን ደብረ ገነት ኪዳነ ምህረት ሰምበል ዝመጹ ለባስያን ካህናትን ኣብቲ ቀጽሪ ናይ ዝርከብ ቤተ ክርስቲያን መካነ ሰማእቲ ቅዱስ ጊዮርጊስ ተሃደስቲ ካህናትን ነቲ በዓል ዝምልከት ሽብሸባ ድሕሪ ምቕራብ፣ ብሓላፊ ስብከት መካነ ገነት ኪዳነ ምህረት መርጌታ ዘርኣይ ኣስመላሽ ንኣመጻጽኣ በዓል መስቀል ዝምልከት መግለጺ ሂቦም። ሓላፊ ምምሕዳር ኣገልግሎት ምእራምን ተሃድሶን ሰምበል ተለንተ ተስፋህይወት ገብራይ ብካህናትን ዲያቆናትን ተሰንዩ ሽግ መስቀል ድሕሪ ምውላዕ፣ ከምዚ ዓይነት ኣበዓዕላ ኣብ ምህዳስ ናይ ሕጊ ተኣረምትን ምሕያል ሓድነቶምን ልዑል እጃም ከም ዘለዎ ጠቒሱ፣ ኣብቲ ማእከል ንዝወሃብ ሞያውን ኣካዳሚያውን መደባት ዘርዚሩ። ናይ ሕጊ ተኣረምቲ ብወገኖም ኣብ ዝሃብዎ ርእይቶ፣ ኣብቲ ቦታ ኩሉ ሃገራውን ሃይማኖታውን በዓላት ብሓባር ከም ዘብዕሉ ብምሕባር፣ ንዝፍጠረሎም ዕድላት ብግቡእ ተጠቒሞም ብቑዓት ኮይኖም ንኽወጹ ኣበርቲዖም ከም ዝጽዕሩ ኣረጋጊጾም። ኣብ መንጎ ዓድታት ጓቋትን ገደልን ንኡስ ዞባ ደቀምሓረን ንልዕሊ 80 ዓመታት ከከራኽር ዝጸንሐ ጉዳይ መሬት፣ ክልቲኦም ወገናት ብዝገበርዎ ምርድዳእ ብዕርቂ ተፈቲሑ። ነበርቲ እተን ዓድታት ነቲ ከሰሓሕቦም ዝጸንሐ መሬት መግሃጫ፣ ኣብ ዝሓለፈ ኣዋርሕ ካብ ክልቲኡ ወገን ዝተዋጽኡ ሽማግለታት ከካይድዎ ብዝጸንሑ ምርድዳእ ጉዳዮም ብሰላም ብምፍታሕ ናይ ዕርቂ ሰነድ ከም ዝኸተሙ ወኪል ኤሪና ሓቢሮም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብ23 መስከረም ምስ ሽማግለታት ዕርቅን ወከልቲ ህዝቢ ክልቲኤን ዓድታትን ኣብ ከተማ ደቀምሓረ ኣብ ዝገበሮ ርክብ፣ ነበርቲ እተን ዓድታት ንዝነበሮም ፍልልያት ብምርድዳእን ብዕርቅን ብምፍትሖም ብምምስጋን፣ ኣብ ኩሉ ማሕበራዊ ንጥፈታቶም እናተሓጋገዙ ብሰናይ ጉርብትና ክነብሩ ዘለዎ ጽኑዕ እምነት ገሊጾም። ኣመሓዳሪ ንኡስ ዞባ ደቀምሓረ ኣቶ ስዩም ገብረየሱስ ድማ፣ እቲ መደብ ንኽዕወት ሽማግለታት ዕርቅን ህዝቢ እተን ዓድታት ንዘርኣይዎ ሰናይ ተበግሶ መጒሶም። ወከልቲ ህዝቢ ኣብ ዝሃብዎ ርእይቶ፣ እቲ ጉዳይ ብሰላምን ዕርቅን ንኽድቅስ፣ ሚኒስትሪ መሬት፣ ማይን ኣከባብን፣ ምምሕዳር ዞባ ደቡብ፣ ከምኡውን ምምሕዳር ንኡስ ዞባ ደቀምሓረ ምስ ሽማግለ ዕርቂ ተወሃሂዶም ብዘካየድዎ ጻዕርን ውጽኢቱን ዕጉባት ምዃኖም ሓቢሮም። ጨንፈር ሚኒስትሪ ዕዮን ሰብኣዊ ድሕነትን ንኡስ ዞባ ከረን ን160 ጽጉማት ተምሃሮ ኣብ ዓመተ ትምህርቲ 2015 2016 ዘገልግሎም ናውቲ ትምህርትን ንመመዝገብን ዲቪዛን ዝኸውን ገንዘብን ብሓገዝ ሂቡ። ተጸዋዒ ናይቲ ቤት ጽሕፈት ኣቶ ፍስሃየ ኣርኣያ ኣብ ዝሃቦ ሓበሬታ፣ እቲ ዝተገብረ ናይ 80,000 ናቕፋ ሓገዝ ካብ መባእታ ክሳብ ካልኣይ ደረጃ ንዘለዉ ተምሃሮ ከም ዝተዋህበ ብምጥቃስ፣ እቶም ተምሃሮ በዚ ተተባቢዖም ተወዳደርትን ዕዉታትን ክኾኑ ክጽዕሩ ኣዘኻኺሩ። ሓገዝ ዝተገብረለን ስድራ ቤታት ብወገነን፣ መንግስቲ ጸገማተን ኣለልዩ ብዝገብረለን ደገፍ፣ ደቀን ማዕረ መዛንኦም ብዘይስክፍታ ክመሃሩ ከም ዝበቕዑ ብምሕባር፣ ኣብ ዝለዓለ ደረጃ ንኽበጽሑ ኣድላዪ ምክትታል ክገብራ ምዃነን ገሊጸን። እወታዊ ጽልዋ መዛንኡ ኣብ ምልዋጥ ዘይተደለየ ባህርያት መንእሰያት ልዑል ተራ ስለ ዘለዎ፣ ብዝተወሃሃደ መልክዕ ክስርሓሉ፣ ምምእዛን መንእሰያት ብዝምልከት ኣብ ከተማ መንደፈራ ኣብ ዝተኻየደ ርክብ መዘኻኸሪ ቀሪቦም። ኣብቲ ሽማግለ ቆልዑን ተምሃሮ ካልኣይ ደረጃን ዝተረኸብሉ ርክብ፣ መንእሰያት ተምሃሮ ነውሪ ባህርያት ካብ ምዝውታር ተቖጢቦም ብቑዓትን ኣፍረይትን ንክኾኑ ብመንገዲ መዛኑ ዝካየድ ጎስጓስ ንምሕያል፣ ብመንገዲ ሚኒስትሪ ዕዮን ሰብኣዊ ድሕነትን ዝቖመት ክለብ ዘሰላሰለቶ ንጥፈታት ተገምጊሞም። ጥርናፊ ናይታ ክለብ ተምሃሮ መምህር በረኸት መሓሪ ኣብ ዝሃቦ መብርሂ፣ ኣብቲ ጎስጓስ ዝተዋፈሩ ተምሃሮ ብትምህርቶም ኮነ ብጠባዮም ኣብነታውያን ምዃኖም ጠቒሱ፣ ንመዛንኦም ብእወታ ንምቕያር ብዘካየድዎ ጽዑቕ ስራሕ ኣብ 6 ኣዋርሕ ዝተመዝገበ ውጽኢት ዘርዚሩ። ተምሃሮ ብስነ ምግባር ሕብረተሰቦም ተኾስኪሶም እወታዊ ባህሪ ንኽውንኑ ጽልዋ መዛኑ ሓጋዚ ምዃኑ ዝገለጸት ሓላፊት ቤት ጽሕፈት ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ወይዘሮ ጽገ ባርያ ጋብር፣ እቲ መደብ ዓወት የመዝግብ ስለ ዘሎ ኣብ ኣብያተ ትምህርቲ ብዝለዓለ ክድፋኣሉ ምዃኑ ሓቢራ። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ድማ ነቶም ኣብ ክለብ ተጠርኒፎም ንመዛንኦም ናብ ቅኑዕ ጎደና ንምምራሕ ሓላፍነት ተሰኪሞም ዝነጥፉ ዘለዉ ኣብነታውያን ተምሃሮ ብምድናቕ፣ ሒዞሞ ዘለዉ ሰናይ ተግባር ዓቂቦም ዓጸፋ ክሰርሑ ተላብዮም። ተሳተፍቲ ኣብ ዝሃብዎ ርእይቶ፣ እቲ መደብ ዝያዳ ንኽዕወት ወለዲ ኣካል ናይቲ ዝካየድ ጎስጓስ ብምዃን ኣበርክቶኦም ከዕዝዙ ጸዊዖም።